ሰላም ኩራን ተከታተልቲ ቃብ ድሓ መጻኹም ናብ ረፉ ልታ ንመጀመርታ ክትመፅእ ዘለኹም ላይክ ሼር ሰብስክራይብ ወርቲ ፈትሕሞ ለማዓንቲ ለመፅ ዝኾኑ ቆሎ ዝኸውን ቁርሲ ክሰርሒ ንምስራሕ ዘለኒ ደሞ ክልተ እንቁላል ይሓለኒ እና ዳቦ ኣለኒና ቺዝ እና ዘይቲ ኣለኒ ሕዚ ብእንቁላል ገይረ ክጅምር እየ ማለት እዩ እዛ ይፅ ኤሌክትሪክ ወሊዕዩኒ ኹና መቑ እዩ ዘሎ እዚ እንቁላሊ ዘይቲ ክገብረሉ እዩ መጀመርያ ሓደ እንቁላሊ ክትብሉ ንእሽተይ ዘይቲ ሓደ ማንካ ይኸውን ክገብረሉ እዩ እንቁላሊ ክእትወሉ እዩ ንእሽተይ ምስ በሰለ ሕዚ እናበሰለ እዩ ዘሎ ሓደ ዳቦ ክእትወሉ እየ ከምዚ ገይረ ድሓረ ክግልብጦ እየ ማለት እዩ ከምዚ ገይረ ገልቢጦ እየ እኒአኹ ሕዚ ኣብዚ ዘሎ ዳቦ እዚ እንቁላል ሕዚ ናብዚ ክመልሶ እየ ከም ሳንዱሽ እዩ ክሰርሕ ፅቡቅ ኮይኑ ኣብሰልስል ሕዚ እዚ ሓደ ቺዝ ክእትወሉ እየ እና ትዳቦ ክእትወ እየ ከይደርቕ ብላዕሊ ንእሽተይ ዘይቲ ክገብሮ ደሊ ትዳቦ ክበስል ስለ ዝኾነ ፅቡቅ ገይሩ ልስልስ ዝበለ ንክኸውን ማለት እዩ ድሓሪ እናጋለወትኩ ክእሱ ዶ ማለት እዩ ሰለ እዩ ዘሎ እዚ ኣኽለ እዩ ከወርዶ እዩ ከምዚ ይመስል ቁርሲ ወፅን ውሽጡ እንታይ ከም ዝመስል ካርእየኩም እዩ ራይዎ ከም ዝኮይኑ ፅቡቅ ኮይኑ ወፅን እ ቆሪሶ ኒሆ ቺዝ እና እንቁላሊሕ እና ዳቦ ንቆልዑ ፅቡቅ ዝስማዕምዑምና ዝፈትውዎ ዓይነት ንቁርሲ ከምዚ ገርና ሰሪሕና ክነብሎዖም ንሕና ቆልዑ ዝፈትውዎ እዩ ሰሪሕኩም መክርዎ ናይ ሎማዓንቲ ውሉ እዚ ይመስል ያው ካሊእ ደሞ ሕዚ ቺዝ ገርአኒ